ምዕራፍ 2 ጥቕሲ ክንደይ ኢና በጺሕና ዘለና? 37 ኣቢልና ኢና በጺሕና ዘለና። እታ ቃል ከነንብባ ኢና። ክብሪ ንጎይታ ይኹን። ጴጥሮስ ክምልስ ከሎ ዝበሎ ቃል እዩ። ምስ ተረትዐ እቲ ልቦም፣ እቶም ስብከቱ ዝሰምዑ ዝነበሩ ኣይሁዳውያን፣ "ኣቱም ኣሕዋትና፣ እንታይ እሞ ንግበር?" ምስ በልዎ፣ ኩሉ ብዛዕባ እቲ መሲሕ ምስ ሰበኾም ዝብልዎ ጠፊእዎም፣ "እንታይ ኢና ንገብሮ? እንታይ ኢና ንገብሮ? ከመይ እያ እታ መውፅኢት፣ እታ መምሎቒት? ንሕና ቀተልቲ ናይቲ መሲሕ ስለ ዝኾንና ዝመፀና ፍርዲ ቀሊል ከም ዘይኮነ ተረዲኡና ኣሎ። ጠፋእና፣ ዋይ ጠፋእና፣ እንታይ ኢና ንገብሮ?" ምስ በሉ፣ ኣብ ጥቕሲ 38 ሽዑ ጴጥሮስ መልሲ ክህቦም ከሎ፣ ጴጥሮስ ከኣ፣ "እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ድማ እውን ክትቅበሉ ኢኹም" በሎም። ነዛ ቃል እዚኣ ኢና ንትርጉማ ዘለና ክርድኣና ምእንቲ። ስለዚ እንታይ ኢልና ዝሓለፈ ግዜ እንተ ደኣ ኣስተውዒልኩም፣ እሳቶም "እንታይ ኢና ንገብሮ?" ኢሎም እቲ ውሽጦም ርትዒ ልቦም ከም ተወግአ፣ እቲ ተወግአ ክብል ልክዕ ከምዚ ዝሓርድ ወይ ከም ዝወግእ ኣብ ውሽጦም ከም ዝኣተዎም እቲ ቃል እሞ ከም ተረድዑ ምኽኽ ከም ዝበሉ፣ እቲ ሓጢኣቶም ኣብ ቅድሚ ዓይኖም ቅልዕ ኢሉ ተራእይዎም፣ እቲ ዝገበርዎ በደል ኩሉ ምስ ተረኣዮም፣ እቲ ዝቐተልዎ መሲሕ ከኣ ጎይታን መድሓንን ከም ዝኾነ ፈሊጦም፣ ሕጂ ዝጽበዮም ዘሎ እቲ ናይ በደሎም መቕጻዕቲ ክወርዶም ከም ዝኾነ፣ ስለዚ እንታይ ኢና ንገብሮ? ጠፋእና ኢሎም ካብ ውሽጦም ጓሂ ከም ዝጓሃዩ። ስለዚ እንታይ ኢና ኢልና? ብዘይ ጓሂ ናይ ሓጢኣት ናብ ምድሓን ክትበጽሕ ኣይትኽእልን ኢኻ ኢልና። ጓሂ ከም ፍቓድ ኣምላኽ ናብ ንስሓ ይመርሕ። ኣብ ካልኣይ ቆሮንቶስ 8ይ ምዕራፍ፣ ጓሂ ከም ፍቓድ ዓለም ሞት እዩ ዘምጽእ። ጓሂ ከም ፍቓድ ኣምላኽ ከኣ ዘይትጠዓሰሉ ንስሓ ናብ ኣምላኽ ገጹ ዝስሕበካ እዩ ዝኸውን። ስለዚ ብሓጢኣቱ ሰብ ከይጓሃየ ናብ ንስሓ ከም ዘይመጽእ፣ ኣነ ደሓን እየ እንታይ ዶ ገይረ እናበልካ ምድሓን ከም ዘይርከብ፣ እታ ናይ መንፈስ ቅዱስ ስራሕ ኣብዚ ምድሪ ክመጽእ ከሎ፣ መንፈስ ቅዱስ ምስ መጸ ንዓለም ብሓጢኣታ እንታይ ክገብራ እዩ? ክረትዓ እዩ። ስለዚ ብሓጢኣትካ ክረትዓካ ማለት ሲ ኣነ ሓጢኣተኛ እየ ክሳዕ ትብል መንፈስ ቅዱስ ክረትዓካ ኣለዎ፣ ክርዳእካ ኣለዎ። ንዓኻ ዝግብኣካ ነገር ብናይ ሓጢኣትካ፣ ብሰሪ ሓጢኣትካ ክወርደካ ዝግብኦ ገሃነም እሳት ጋህ ኢሉ ክረኣየካ ክጅምር ኣለዎ፣ ተቐሊዑ ክረኣየካ። ወይ ኣነ ጠፋእኩ፣ በዛ ዘለኹዋ እንተኸይደስ ኣብ ሲኦል እየ ዝኸይድ። እግዚኣብሔር ጻድቕ እዩ፣ ኮምፕሮማይዝ ኣይገብርን እዩ። ጽድቁ ኸኣ ኣዝዩ ዘደንቕ እዩ። ንሓጢኣት ክርኢ ኣዒንቱ ኣይክእልን እዩ። ኣዕንትኻ ክርእያ ሓጢኣት ኣዝየን ጽሩያት እየን፣ ንሓጢኣት ክትጽመሞ ኣይትኽእልን ኢኻ ኢሉ ኣሎ ቃል ኣምላኽ። ስለዚ እግዚኣብሔር ፍጹም ጻድቕ ስለ ዝኾነ ሓጢኣተኛ ኣብ ቅድሚኡ ደው ክብል ኣይክእልን እዩ። ሓዊ እናመጸ እዩ ዝበልዖ። እግዚኣብሔር ዝባላዕ ሓዊ እዩ። ኣብ ኢድ እግዚኣብሔር ምውዳቕ ከኣ ዘሰክሕ እዩ ዝበሎ። ጻድቕ ስለ ዝኾነ እግዚኣብሔር ክፈርድ ተኾይኑስ ንኹሉ ወዲ ኣዳም ንሲኦል እዩ ከእትዎ ዘለዎ። ካብ ደቂ ኣዳም ሓደ እኳ ጻድቕ ኮይኑ እተረኽበ፣ ምሉእ ኮይኑ እተረኽበ፣ ክርከብ እውን ዝኽእል የለን። መጽሓፍ ቅዱስ ይነግረና። ኣብ ህይወት ዘመን ታሪኽ ከኣ ክንሪኦ ከለና ናይ ደቂ ሰባት፣ ደቂ ሰባት ኮራፕትድ ከም ዝኾኑ፣ ሓጢኣተኛታትን ድኹማትን ከም ዝኾኑ ቃል ኣምላኽ ይነግረና። ኩሎም ሓጢኦም እዮም፣ ክብሪ ኣምላኽ ስኢኖም እዮም። ንኹሉ ዓለም ድማ ከሲስናስ ኣብ መንበር ፍርዲ ኣቕሪብናስ ረቲዕናዮ ኣለና ኢሉ ኣብ ሮሜ 3ይ ምዕራፍ። ስለዚ ኩላትና ንምክሓሉ ነገር ከም ዘይብልና በደለኛታት ምዃንና እዩ ዝነግረና። ስለዚ ሰብ ወንጌል ክሰምዕ ከሎ መጀመርያ ዝኾነ እንታይ እዩ? ጣዕሳ እዩ። ኣብ ህይወቱ ጣዕሳ እዩ ክፍጠር ዘለዎ። ብሰሪ ሓጢኣተይ ኣነ በደለኛ፣ ጉድ ገይረ፣ ዝመጸኒ ቁጥዓ ኣምላኽሲ ዘይተኣደነ እዩ፣ ጠፋእኩ ክብል ክኽእል ኣለዎ ማለት እዩ። ስለዚ ጴጥሮስ ሕጂ እቲ ትኽክለኛ መልሲ ነቲ ሕቶም እንታይ ኢና ንገብር ምስ በልዎ፣ ናብ ምድሓን ዝመፅሉ መገዲ፣ ካብቲ ዝመፅእ ቁጣዕ ኣምላኽ ዝወፅሉ መገዲ ክነግሮም ከሎ ተነስሑ ኢልዎ። ተነስሑ። ስለዚ ንስሓ ኣብቲ ዝሓለፈ ጓሂ ደይትጉሂ እንተኮይንካሲ፣ ዘካርያስ ኣንቢብና ነርና። ትንቢት ዘካርያስ ምዕራፍ 12 ካብ ጥቕሲ 1 ጀሚርና፣ መንፈስ ምህለላን መንፈስ ጓሂ ከፍስሰሎም፣ መንፈስ ብኽያት ከፍስሰሎም እየ። ክበኽዮም፣ ክበኽዩ ከለዉ ከመይ ኢሉ? ሓደ ውላዱ ከም ዝሞተ ኮይኖም ክበኽዮም፣ ወይ ከዓ በኹሪ ውላዱ ከም ዝሞተ ኮይኖም ሲ ክሓዝኑ እዮም። ብምንታይ እዮም ክሓዝኑ? ብሓጢኣቶም። ድሓር ኣብ ምዕራፍ 3 ጥቕሲ 1 ምስ ሓዘኑ ከዓ ዒላ ምድሓን ክኸፍተሎም እዩ። ኣሜን። ምስ ሓዘንካ እዩ ዒላ ምድሓን፣ ዒላ ምሕረት ዝኽፈል። ኣሜን። ንዘይጓየ ዒላ ምሕረት የብሉን። ንዘይበኸየ ዒላ ምሕረት የብሉን። ንዝበኸየ እዩ ምጽንናዕ። ብለይቲ ብኽያት ሓድር ወጋሕታ ከዓ እንታይ ይመጽእ? ምጽንናዕ መጽእ። ምስ በኸኻ ብሓጢኣትካ እዩ ምሕረት ዝመጸካ እምበር፣ ከይበኸየን ከይተጣዕሰን ዝነብር ሰብ፣ ተገሪዙ ጥራይ ኣብ ማሕበር ኣምላኽ ክኸይድ ክጸንሕ ይኽእል እዩ። ከይተለወጠ፣ ከይተናዘዘ፣ መንግስቲ ኣምላኽ ዘይኣቱ ኮይኑ ክርከብ ይኽእል እዩ። ዝተጣዕሰ ዝተመልሰ ጥራይ እዩ። ንስሓ ዝገበረ ጥራይ እዩ ናይ እግዚኣብሔር ምሕረትን ጽድቅን ክረክብ ዝኽእል። ዘይተነስሐን ዘይተጣዕሰን ግን ክመሓር ኣይክእልን እዩ። ስለዚ እዚኣቶም ተጣዒሶም ጉህዮም እንታይ ኢና ንገብር ምስ በልዎ፣ እቲ ጣዕሶኦም ናብ ንስሓ ዝስሕብ፣ ንስሓ ግበሩ፣ ተነስሑ ዝብል ቃል ይዛረቦም። ንስሓ ማለት ከዓ እንታይ ማለት ምዃኑ፣ ሜታኖያ ካብ ዝብል ናይ ግሪክ ቃል ተተርጎመ ምዃኑ ርኢናዮ። ሜታኖያ ማለት ከዓ ትርጉሙ ዓላማኻ ምቕያር፣ ሓሳብካ ምቕያር፣ መገድኻ ምቕያር፣ ኣካይዳኻ ምቕያር፣ ገጽካ ምምላስ። ናብዚ ትኸይድ ነርካስ ናብዚ፣ ከምዚ ትኸውን ነርካ፣ ሕጂ ግን ናብ ካልእ ኮምፕሊትሊ 180 ዲግሪ ምምላስ ማለት እዩ ንስሓ። እቲ ምምላስ ከዓ ብኣካል ዘይኮነ ኣብ ውሽጢ ነፍሲ ዝኸውን እዩ። ሓሳብካ ክቕየር ኣለዎ። ሓሳብካ ክልወጥ ኣለዎ። መገድኻ ክልወጥ ኣለዎ። ኣካይዳኻ ክልወጥ ኣለዎ። ዓላማ ዝሓዝካዮ ክልወጥ ኣለዎ። እንተዘይተለዊጥካ ኣይተነሳሕካን። ከምቲ ትኸዶ ዝነበርካ ትኸይድ ተለይኻ ኣይተነሳሕካን። ዝተነስሐ ዝተመልሰ ማለት እዩ። ዝገብሮ ዝነበረ ቅድም ዝሓደገ፣ ዓላምኡ ዝገበሮ ዝገደፎ፣ ካልእ ዓላማ ዝሓዘ፣ ናብ እግዚኣብሔር ገጹ ዝተመልሰ ማለት እዩ። ኣሜን። ስለዚ ተነስሑ ኢልዎ። ሓሳብኩም ቀይሩ፣ ልብኹም ይቀየር፣ ውሽጥኹም ይቀየር፣ ዓላማኹም ይቀየር ኢሉ ይዛረቦም። ኣብ ተሰሎንቄ ከነንብብ ከለና፣ ሰብ ተሰሎንቄ እቲ ቃል ኣምላኽ መጺኡ ምስ ረድዖም ከም እተነስሑ፣ ንጣዖታት የገልግሉ ነይሮም ሲ፣ እቲ ቀደም ንጣዖታት ተገልግሉ ዝነበርኩም፣ ሕጂ ግና ንምግልጋል ኣምላኽ ከም ዝሰሓበኩም እሞ ከም ተለወጥኩም ትፈልጡ ኢኹም ኢሉ ንስሓ ከመይ ከም ዝኾነ ኣብ ተሰሎንቄ ርኢናዮ ኣለና። ነዚ ተነስሑ ዝብል ቃል እቲ ኣውራ መልእኽቲ ወይ ከዓ ቴማ ናይ መጽሓፍ ቅዱስ እዩ። ተነስሑ ዝብል ኣይቆጸርክዎን ኣለኹ። ግዜ ወሲድኩም ተቆጺርኩሞ ኣብ ሓድሽ ኪዳን ዋላ ኸይድኩም ተነስሑ ዝብል ቃል ቁጸርዎ። ብቁጽሩ ብዙሕ እዩ። ኩሉ ግዜ ኣብ መጽሓፍ ቅዱስ ከነንብብ ከለና ዝደጋገም እንድሕር ኮይኑ እቲ ቃል ክብደት ዘለዎ ቃል፣ ፈጺምካ ክትሓልፎ ዘይብልካ ቃል እዩ። ሓንሳእ፣ ክልተ ሳዕ፣ ሰለስተ ሳዕ፣ ኣርባዕተ ሳዕ፣ 10 ሳዕ፣ 100 ሳዕ ደጋጊሙ ደጋጊሙ ዝዛረቦ እንተኾይኑ ኣተንሽን ክንቦ ዝግባአና እዩ። ተነስሑ ዝብል ቃል ኣብ መጽሓፍ ቅዱስ ከነንብብ ከለና ካብ ብሉይ ኪዳን ጀሚርና ኣብ ሓድሽ ኪዳን እውን ደጋጊሙ ደጋጊሙ ዝዛረበሉ እቲ ቴማ፣ እቲ ቲም፣ እቲ ቀንዲ መልእኽቲ ናይ መጽሓፍ ቅዱስ ኮይኑ ኢና እንረኽቦ ንስሓ ዝብል ቃል። ንስሓ ኣብ ምድሓንን ምሕዳስን ለውጥን ደቂ ሰባት እቲ ኣድላይን ኣገዳስን ነገር ከም ዝኾነ ነቕልበሉ። ኩሎም ነቢያትን ኣገልገልትን ብሉይ ኪዳን ንስሓ እዮም ሰቢኾም። ዮሃንስ መጥምቕ እቲ ናይ መወዳእታ ናይ ብሉይ ኪዳን ነቢ፣ ጸራግ መገዲ ተባሂሉ ዝፍለጥ ሰባኺ እውን ተነስሑን ተመለሱን ኢሉ እዩ ሰቢኹ። ኣብ ወንጌል ማቴዎስ ሳልሳይ ምዕራፍ፣ በታ ወርሓ እቲኣ ዮሃንስ መጥምቕ መንግስተ ሰማያት ቀሪባ ኣላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ። ዮሃንስ ተነስሑ እዩ። ስብከቱ ንሱ እዩ ነይሩ። ጎይታናን መድሓኒናን የሱስ ክርስቶስ እቲ ጎይታ ክብሪ ኣብዛ ምድሪ እዚኣ ክመላለስ ከሎ፣ ብወገኑ ኸዓ ንሱ ኸዓ ከገልግል ከሎ፣ ኣፉ መጀመርያ ክኸፍት ከሎ፣ እታ መጀመርያ ካብ ኣፉ ዝወፀት ቃል ተነስሑ እትብል ቃል እዩ። ነዚ ድማ ኣብ ማቴዎስ 4ይ ምዕራፍ ጥቕሲ 17 የሱስ ካብኡ ንነጀው ተኸገልግል ምስ ወፀ ብመንፈስ ቅዱስ ተቐቢኡ መንግስተ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ። ድሕሪኡ ድማ ሃዋርያ ኩላቶም ደጋጊሞም ንስሓ እዮም ሰቢኾም። ኣብ ግብረ ሃዋርያት ምዕራፍ 3 እናቐጸልና ኩሉ እንተንቢብናዮ ክንረኽቦ ኢና ክንከይድ ከለና ዝበልዎ ቃል እምበኣር ስኸ ሓጢኣትኩም ምእንቲ ክሕደገልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ናኻትኩም ተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን ከም ዝበለ እቲ ቃል ጴጥሮስ ከም ተዛረብ ኣብ 5ይ ምዕራፍ ግብረ ሃዋርያት ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ናብ የማኑ ልዕል ዘበሎ ኣምላኽ እስራኤል ንወዲ ኣምላኽ ንየሱስ ክርስቶስ እንታይ ኢሉ? ንስሓን ሕድገት ሓጢኣትን ኣብ ኩሉ ህዝቢ ምእንቲ ክስበኽ። ኣብ ኩሉ ህዝቢ እንታይ ክስበኽ? ንስሓን ሕድገት ሓጢኣትን። ንስሓን ሕድገት ሓጢኣትን ብሓንሳ እዩ ዝኸይድ። ኣብ ግብረ ሃዋርያት 5ይ ምዕራፍ ጥቕሲ 31 ንሪኦ። ግብረ ሃዋርያት 8ይ ምዕራፍ፣ ግብረ ሃዋርያት ምዕራፍ 11፣ ግብረ ሃዋርያት ምዕራፍ 17፣ ግብረ ሃዋርያት ምዕራፍ 20፣ ግብረ ሃዋርያት ምዕራፍ 26 ክንሪኦ ንኽእል ኢና። ኩሎም ሃዋርያት ንስሓ ከም ዝሰበኹ ኢና ንርኢ። ስለዚ ሓቀኛ ጣዕሳ ናብ ሓቀኛ ንስሓ እያ ትመርሕ። ሓቀኛ ንስሓ ድማ ንሓጢኣት ምጽላእ እዩ። ብሓቂ ብሓጢኣቱ ዝተረትዐ ሰብ ድማ ካብ ሓጢኣቱ እዩ ዝሃድም፣ ገጹ ናብ ኣምላኽ እዩ ዝመልስ። ንስሓ ንሓጢኣት ምጽላእ፣ ካብኡ ሃዲምካ ድማ ናብ ኣምላኽ ምምላስ፣ ርእስኻ ንክርስቶስ የሱስ ጠቕሊልካ ምሃብ ዘጠቓልል እዩ። ናይቲ ጥፉእ ወዲ ታሪኽ ጽቡቕ ኣብነት ክኾነና ይኽእል። ኣብ ሉቃስ ምዕራፍ 15 እቲ ጥፉእ ወዲ ካብ ኣቦኡ ኮብሊሉ ምስ ከደ መገዱ ጥፍኣት ምስ ሓዘ፣ ሓደ መዓልቲ ግን እቲ ቃል ኣምላኽ ክነግረና ከሎ ኣብ ጥቕሲ 17 ምስ በጻሕና እንታይ ትብል ቃል ኣላ? ሽዑ ናብ ልቡ ተመልሰ። ሽዑ ናብ ልቡ ተመልሰ። እዛ ቃል እዚኣ እንታይ ማለት? ተጣዕሰ። ፈጺሙ ተጣዒሱ። ሓጢኣቱን በደሉን ተራእይዎ፣ እንታይ በደል እየ ዝገበርኩ? እንታይ የተጋግኽዎ? ጌጋ መዓልትስ ውዒለ ኢሉ ፈጺሙ ኣብ ነፍሱ ተመሊሱ እንታይ ኢሉ ተዛሪቡ? እንጌራ ዝተርፎም ግዙኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ስለዚ መጀመርያ ኣብ ሰንሱ ተመሊሱ ከም ተጣዕሰ ኢና ንርኢ። ከም ተጣዕሰ። ድሕሪ ጣዕሳ ኸዓ ጥቕሲ 18 ተንስኤ ደኣ ናብ ኣቦይ ክኸይድ እሞ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ግዙኣትካ ግበረኒ ክብሎ ተንሲኡ ናብ ኣቦኡ ኸደ። እዚኣ እያ እታ ንስሓ ማለት እዩ። ጣዕሳ ምስ ተጣዕሰስ ጣዕሳ ጥራይ ተጣዒስካ ክትተርፍ ትኽእል ኢኻ ማለት እዩ። ጣዕሳ ሽዑ እንታይ እያ ክትስዕባ? ንስሓ። ምስ ተጣዓስካስ ናብ ኣምላኽ ገጽካ ትኸይድ። እቲ ሓቀኛ ጣዕሳ ናብ ኣምላኽ ገጻ ትስሕበካ እያ። ናይ ሓሶት ጣዕሳ ግን ብኽያት ክትበኪ ትኽእል ኢኻ። ክሳዕ መሪር ብኽያት፣ መሪር ከም ናይ ይሁዳ መሪር ብኽያት። ግን እሳ ጣዕሳ ጥራይ እምበር ኣብ ንስሓ ግን ኣብ ምምላስ ኣይመጻእካን። ሰራቂ ስለ ዝተታሕዘ ክበኪ ትኽእል። ሰራቂ ስለ ዝተታሕዘ ኦይ ወይ ኣነ ሕማቕ መዓልቲ ውዒለ ወይ ነገር ይብለካ። ጽብሒቱ ከዓ ሰረቀ። ኣይተነስሐን ማለት እዩ። ኣይተመልሰን። እቲ ኩሉ ጣዕሱን ብኽያቱን ወይ ኣነ ወይ ኣነ ዝበሎ ሓሶት እዩ። ናይ ዓለም ጣዕሳ እዩ። ከም ፍቓድ ኣምላኽ ዝኾነ ጣዕሳ ኣይኮነን። ስለዚ ሓቀኛ ጣዕሳ ናብ ንስሓ እዩ ዝወስደካ፣ ናብ ምምላስ እዩ ዘምጻካ። ገጽ ኣምላኽ ክትደሊ ምስ ተረታዕካ፣ ሓጢኣትካ ኩሉ ምስ ተረትዐስ ምሕረት ካብ ኣምላኽ ክትደሊ፣ ገጽካ መሊስካ ናብ ኣምላኽ ምምጻእ፣ መገድኻ ምቕያር፣ ሓሳብካ ምቕያር፣ ዕላማኻ ምቕያር እዩ ንስሓ። ዘገርም ነገር ኣምላኽ ንዝንስሑን ንዝምለሱን ይቕበሎም እንዲ ክነግረና ከሎ እቲ ናይ ጥፉእ ታሪኽካ እዚ ኩሉ ምስ በለስ ተንሲኡ ናብ ኣቦኡ ከደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ። እቲ ወዲ ድማ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ፣ ደጊምሲ ወድኻ ክበሃል እኮ ኣይበቅዕን እየ በሎ። ኣቦኡ ግና ንባሮቱ ብሉጽ ክዳውንቲ ኣምጺእኩም ክደንዎ፣ ቀለቤት ኣጻብዑ፣ ኣሳእን እውን ኣብ ኣእጋሩ እትውሉ፣ እዚ ወደይ ሞይቱ ነይሩ፣ ሓውዩ ጠፊኡ ነይሩ፣ ተረኺቡ እዩ እሞ፣ ስብሕቲ ላም ኣምጺእኩም ሕረዱ፣ ንብላዕ ንተሓጎስ በሎም። ክሕጎሱ ከዓ ጀመሩ። ስለዚ እቲ ኣቦ ግን ዘገርም ነገር ንዝምለሱ ንምምሓርሲ ኣይምለስን እዩ፣ ሆልድ ኣይገብሮን እዩ፣ ኣይሕዞን እዩ፣ ምሕረቱ እዩ ዘፍስሶ። ዘገርም ነገር እቲ ታሪክ ቅድሚ ሕጂ ነጊረኩም ነይረ። ናብ ወዱ ሲ ጎዩ ይብለና። ከምዚ ኢሉ ይኮነን ተጸቢዎ ክምለስ ከሎ፣ ክመጽእ ከሎ ምስ ረኣዮስ ናብኡ ገጹ እንታይ እዩ ዝገበረ? እቲ ኣቦ ኸኣስ ክቕበሎስ ጎዩ። ዝገርመኩም በቲ ናይቲ ታሪክ ናይ ደቂ እስራኤል እቲ ቦርደር ኣሎ ማለት እዩ። ቦርደር ኣሎ። እታ ቦርደር ሓሊፍዋ እንተ ደኣ ኣትዩ በቲ ሕጊ ናይ ፈሪሳውያን ነብኡ ዝነዓቐ ንብረት ኣቦኡ ኸኣ ዌስት ዝገበረ ክፉእ ውላድ ስለ ዝኾነ ብዳርባ እምኒ ክኽተል በቲ ሕጊ ማለት እዩ ከነጽንዖ ከለና። ስለዚ ኣቦኡ ኣብታ ቦርደር ከይበጽሐ እንታይ ክገብሮ ኣለዎ? ሰጊሩ ከይኣተዎ ከሎ ክቕበሎ ኣለዎ። ሰጊሩ ኣትዩ እንተ ደኣ ተቐቢልዎ ኣእትይዎ ግና ብዳርባ እምኒ ይመውት እዩ። ክንደይ ከመይ ዝመሰለ ምድሓን እዩ ዝገብረሉ ዘሎ። ስለዚ ክጎዩ ከሎ እቲ ወዲ ናብ ኣቦኡ ክምለስ ከሎስ እቲ ኣቦ ኸኣ ናብኡ ገጹ ምእንቲ ምስ ተመልሰ ኣብ ቅትለት ከይኣቱ እታ ቦርደር ከይሰግራ እሞ ጎዩ እታ ቦርደር ሰጊሩ ኣብቲ ቅድሚት ጸኒሑስ ሓቒፉ ሒዝዎ ከም ዝኣተወ ካብ ሞት ከም ዘድሓን እዮም ዝነግሩ እቶም ታሪክ ማለት እዩ። ዘገርም ነገር እዩ። ስለዚ ንስሓ ካብ ጣዕሳ ሓቀኛ ጣዕሳ ተበጊስካ ዝግበር ናይ ሓሳብ ምልዋጥ፣ ናይ መገዲ ምልዋጥ፣ ናይ ዓላማ ምልዋጥ ምዃኑ ንሓዞ። እዞም ጴጥሮስ ዝሰብከሎም ዘሎ ኣይሁዳውያን ትርጉም ንስሓ እንታይ ከም ዝኾነ ኣጸቢቑ ዝርድኦም ሰባት እዮም። ኣነ ነቲ ኣምላኽ ዝሰደደሎም መሲሕ ስለ ዝነጸግዎ፣ ሓጢኣት ስለ ዝፈጸሙ፣ ብበደሎም ተጣዒሶም ብንስሓ ተመሊሶም ነቲ ዝነዓቕዎን ዝቐተልዎን መሲሕ የሱስ በዓል ናዝሬት ሕጂ ፈትዮም ክቕበልዎ፣ ክኣምንዎ፣ ምስ ኣምላኽ ክዕረቑ እዩ ጸዊዕዎም። ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ ኢሉ ክነግሮም ከሎ ንርኢ። ሕጂ እዚ ቃል እዚ ክንሪኦ ከለና በብሓደ፣ እዛ ጥቕሲ እዚ ኣብ ዝሓለፈ እቶም ሃይማኖታውያን ዝበሃሉ ነዛ ጥቕሲ እዚኣ ክትርጉምዋ ከለዉ ጥምቀት ከም ዘድሕን ገይሮም እዮም ዝትርጉምዋ። ምኽንያቱ ብስም የሱስ ክርስቶስ፣ ሕድገት ሓጢኣት ክትረኽቡስ ተጠመቑ እያ ትብል እታ ቃል ክንሪኣ ከለና ማለት እዩ። ስለዚ ብኣ ከላ ከምኣ ከላ ወሲዶም ጥምቀት እዩ ዘድሕን ኢሎም። ዝሓለፈ ጓል ሓፍተይ ሕጂ ጓል 10 ዓመት እያ። ሕጂ ናይ ጎይታ ነገር ክነግራ ኢለ ዝዛረባ ማለት እዩ። ኣሚንክ ዶ ጎይታ ተቐቢልክ ዶ ገለ ብላ ንዓብ ገይረ ዝዛረባ ማለት እዩ። ጎይታ ክትቅበል ደልያ ሕጂ ከም ብሓድሽ ምውላድ እንታይ ምዃኑ ትፈልጥዮ፣ ምድሓን እንታይ ምዃኑ ትፈልጥዮ፣ ናይ ዘለኣለም ህይወት ምርካብ ካብ ሲኦል ምትራፍ እንታይ ማለት ምዃኑ ፈልጦ እየ ኢላ። ሕጂ ከመይ ጌርካ ደኣ ትድሕን? ከመይ ጌርካ ከም ብሓድሽ ትውለድ ተልኳ ማይ ትጥመቕ ኢላ። ብማይ ተጠሚቕካ ኢኻ ከም ብሓድሽ ትውለድ ኢላኒ። ኣብ ናይ ካቶሊክ ትምህርቲ ቤት ስለ ዝኸደት ማለት እዩ። ስለዚ ከምኡ ዝኣምንሎ ማለት ባፕቲዝማል ሪጀነሬሽን ዝብሎ ብጥምቀት ምሕዳስ፣ ብጥምቀት ምድሓን ዝብል ትምህርቲ ዝምህሩ ከም ዘለዉ ብዝሓለፈ ርኢና። እዛ ጥቕሲ እዚኣ ከዓ እታ ቀንዲ መወከሲቶምን መደገፊቶምን ከም ዝኾነት ኢና ንርኢ ማለት እዩ። ግናኸ ከምታ ኣቐዲምና ዝተዛተናሉ፣ ኣቐዲምና ማለት እዩ ብዝሓለፈ፣ እዛ ጥቕሲ እዚኣ ምድሓን ብጥምቀት ወይ ብጥምቀት ኢኻ ከም ብሓድሽ ትውለድ ዝብል መልእኽቲ ዝሓዘት ከም ዘይኮነት፣ በቲ ዓውደ ንባብ ብመትከል ትምህርቲ ሓድሽ ኪዳንን ከነረጋግጻ ንኽእል ኢና ማለት እዩ። ጽሑፋት ሓድሽ ኪዳን ደጋጊሞም ከም ዝምህሩና፣ ሰብ ምድሓን ዝረክብ ብንስሓ ካብ ሓጢኣቱ ተመሊሱ፣ ንሕድገት ሓጢኣቱ በቲ የሱስ ዝኸፈሎ መስዋእቲ ሞት በጃነት ምስ ዝኣምን ጥራሕ እዩ። እቶም ምድሓን ብጥምቀት እዩ ዝርከብ ዝብሉ ግና፣ ነዚ ዲግ ዝበለ መትከል ሓድሽ ኪዳን ሸለል ኢሎም ዝረኣይዎ እዮም ዝመስሉ። ብምትርጓም መጽሓፍ ቅዱስ፣ በቲ ተረጓጉማ መጽሓፍ ቅዱስ፣ በቲ ሕጊ ኣናሎጊያ ስክሪፕቸራ ዝበሃል፣ the analogy of scripture ዝብልዎ፣ ቅዲ ተራጉማ መጽሓፍ ቅዱስ እውን ኣይተኸተልዎን። እዚ ኣናሎጊያ ስክሪፕቸራ ዝብል መትከል ቃል ኣምላኽ ንሓድሕዱ ዝወሃሃድ ኣሃዱ እምበር ንሓድሕዱ ዝቃረን ኣሃዱ ከም ዘይኮነ ዝምህር ትምህርቲ እዩ። መጽሓፍ ቅዱስ ንሓድሕዱ ተጋጢሙ ዝኸይድ እምበር እቲ ሓደ ምስቲ ሓደ ዝቃረን ኣይኮነን። ስለዚ እቲ ትምህርቶም ግና ምስቲ ሃዋርያት ዝመሃርዎ መገዲ ምድሓን ዝቃረንን ዘይቃዶን ትምህርቲ እዩ። ምሉእ ትምህርቲ መጽሓፍ ቅዱስ ንስሓን እምነትን ቅድመ ኩነት ንሕድገት ሓጢኣትን ምድሓንን ከም ዝኾነ እዩ ዝምህረና እምበር፣ ጥምቀት ከም ዘድሕን ኣይምህረናን እዩ። ጥምቀት ማይ ኣብ ምድሓን ደቂ ሰባት ግደ ከም ዘይብሉ እነረጋግጸሉ መገዲ፣ ሓደ ኣብ መጽሓፍ ቅዱስ እተጠመቑ ግናኸ ዘይደሓኑ ሰባት ተመዝጊቦምልና ኣለዉ። ስለዚ ጥምቀት ኣየድሕንን እዩ ማለት እዩ። ኣብ ግብሪ ሃዋርያት ምዕራፍ 8 ከነንብብ ከለና፣ ሓደ ስምዖን ተባህለ ጠንቋሊ ነበር፣ ፊልጶስ ኣብ ሰማርያ ኣትዩ ወንጌል ምስ ሰበኸሉ፣ ነቲ ወንጌል ሰሚዑ፣ ነቲ ተኣምራት ርእዩ ከም ዝኣመነ ይነግረና። ኣጸቢቑ እዚ ምስትውዓል ዘድልዮ እዩ፣ ኣሕዋተይ። እቲ ቃል ኣምላኽ ከነንብቦ ከለና ከምዚ ይብለና፣ ምዕራፍ 8 ጥቕሲ 13፣ ስምዖን ባዕሉ እኳ ድማ ኣመነ ይብለና። ምስ ተጠመቐ ኸኣ ናብ ፊልጶስ ለገበ። እዛ እምነት እዚኣ ግን ናይ ብሓቂ እተድሕን እምነት ከም ዘይኣመነ ኢና ንርኢ። ተኣምራት ርእዩ፣ ደድሕሪ ተኣምራት ዝኸይድ፣ ዋው፣ እተገብረ ድንቂ፣ ምዉት እኮ ተንሲኡ፣ እዋዕ ዘገርም፣ እዚ ኣምላኽ ዝገበሮ። ሓንካስ እምበር ዘሊሉ፣ ዕውር እምበር ርእዩ እናበለ ደድሕሪ ተኣምራት ክኸይድ ክነብር ጸኒሑ ኣብ ሲኦል ክኣቱ ይኽእል እዩ። እዚ ስምዖን ዝበሃል ሰብኣይ ተኣምራት ርእዩ ከም ተደነቐ እሞ ከም ዝኣመነ ይነግረና። እዛ እምነት እዚኣ ግን ብንስሓ ገይራስ፣ ጣዕሳን ናይ ሓጢኣት ምንዛዝን ናብ ኣምላኽ ምቕራብን ዘለዋ ኣይኮነትን። በቲ ተኣምራት ተገሪሙ ጥራይ እዩ ዘሎ ማለት እዩ። እዚ ኣመነ ዝብል ተገረመ እሞ ዘገርም ነገር እዩ። እዚ ሲሉሲ ምስቲ ተኣምራት ይኸይድ ከም ዘሎ እምበር ሙሉእ ናይ ንስሓን ናይ ለውጥን ናይ ምድሓንን ግና ኣይረኸበን። ኣሚኑ ጥራይ ዘይኮነስ ኣመነ ምስ በለ ምስ ፊልጶስ ከኣ እንታይ ኮነ? ለገበ ይብለና። ምስ ወንጌላዊ ፊልጶስ ከኣ ለጊቡ፣ ተኣምራት ይርኢ ይሕጎስ። ናይ ውሽጢ ጣዕሳ ግን የብሉን። ናይ ውሽጢ ንስሓ ግን የብሉን። ናይ ልቢ ምቕያር ግን የብሉን። ኣብ ማእሰርቲ እዩ ነይሩ። ስለዚ ተጠሚቑ ዶ እንተልና፣ እወ ተጠሚቑ። ምስ ኣመነ እንታይ ገበረ እዩ ዝብለና? ተጠምቀ። ምስ ፊልጶስ ከኣ እንታይ ኮነ? ለገበ ይብለና። ደሓር ዮሃንስን ጴጥሮስን ናብ ሰማርያ ምስ መጹ፣ መንፈስ ቅዱስ ክምልኡ ምስ ጸለዩሎም፣ መንፈስ ቅዱስ ከኣ ኣብቶም ኣመንቲ ምስ ወረደ፣ እታ ሓቀኛ ለውጢ ከም ዘየላ ኣብኡ ተጋሂዳ። ገንዘብ ኣውጺኡ ንሃዋርያት፣ ኣነ ኸኣ ተኣምራት ክገብርሲ ዝኽእለትሲ ሃቡኒ ኢሉ። እቲ ማእሰርቲ ናይ ጥንቁልና ስቲል ኣብ ህይወቱ፣ እቲ ምረት ኣብቲ ውሽጡ ከም ዘሎ፣ እቲ ሓጢኣት ኣብኡ ከም ዘሎ፣ ሕድገት ሓጢኣት ከም ዘይረኸበ፣ ንስሓ እውን ከም ዘይገበረ ኣብኡ ተረጋጊጹ ንሪኦ። ኣብ ጥቕሲ 21፣ ኣብ ጥቕሲ 13 ከነንብብ ከለና፣ ከምኡ ምስ በለ፣ ትእምርትን ዓበይቲ ሓይልታትን ክግበር ምስ ረኣየ እውን ተገረመ። ኣብ ጥቕሲ 21፣ ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኢልዎ ጴጥሮስ። ኣብዚ ነገር እዚ ክፍሊ ወይ ግደ የብልካን፣ እምበኣርሲ ካብዚ ክፍኣትካ እዚ ተነሳሕ። ንስሓ ሰብ ይኹን። ካብዚ ክፍኣትካ እዚ እንታይ ግበር? ተነሳሕ። ምናልባሽ ሓሳብ ልብኻ እንተሓደገልካ ንእግዚኣብሔር ለምኖ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ ርእየካ ኣለኹ። ጥምቀት ዘድሕን እንተዝኸውን ስምዖን እንታይ ምኾነ ነይሩ? ሪጀነሬትድ ምኾነ። He didn't regenerate. ኣይደሓነን። እንደገና ወንጌል ነጊሮም ንስሓ ሰቢኾምሉ ጴጥሮስን ዮሃንስ። ስለዚ ጥምቀት ኣየድሕንን እዩ ክንብል ከለና እዚ ማለትና ምዃኑ ንርኣዩ። ብተወሳኺ ድማ ብኣንጻሩ ዘይተጠመቑ ግናኸ ሓጢኣቶም እተሓድገሎም ኣምላኽ ዝተቐበሎም ሰባት ከም ዘለዉ ኸዓ ቃል ኣምላኽ ይነግረና። ኣብ ሉቃስ ምዕራፍ 7 ጥቕሲ 37 እንተንቢብናያ፣ ኣብ ማቴዎስ ምዕራፍ 9 ጥቕሲ 2 ዘላ ከነንብባ ይፈቱ። እንሆ ኸዓ መጻጉዕ ሰብኣይ ብዓራት ጸይሮም ናብኡ ምጽእዎ። የሱስ እምነቶም ርእዩ ነቲ መጻጉዕ ወደየ፣ ኣጆኻ ሓጢኣትካ ተሓዲጉልካ በሎ። ሓጢኣቱ ሓዲግሉ ጎይታ እግዚኣብሔር ይመስገን። ኣሜን። ኣሚኑ ንሱ ወዲ ኣምላኽ እቲ መሲሕ ምዃኑ ፈሊጡስ ኣብኡ ውሰዱኒ እሞ ክፍውሰኒ እዩ። ንሱ እዩ እቲ መሲሕ ኣምላኽ ዝለኣኾ መድሓኒ ኢልዎ። ኣሜን። ተሸኪሞም ከዓ እንተዘይደሊ እኮ ይምወሰድዎን እንተዘይኣምን ኣይምወሰድዎን። ውሰዱኒ ኢሉ ኣገርጊሩ ኣሎ። ውሰዱኒ እቲ መድሓኒ ንሱ እዩ። ኣሚን ኣለኹ ውሰዱኒ። ተሰኪሞም ወሶም ከዓ ኣሚኖም ሒዞሞ ኸይዶም። የሱስ ርኢ ምስ ኣበሎ ሓጢኣትካ ተሓዲጉልካ። ኣሜን። ኣጆኻ። የሱስ እምነቶም ርእዩ ነቲ መጻጉዕ ወደየ፣ ኣጆኻ ሓጢኣትካ ተሓዲጉልካ በሎ። እንሆ ኸዓ ሓያሎ ካብቶም ጸሓፍቲ ብልቦም እዚ ጻረፍ ኣሎ በሉ። የሱስ ድማ ሓሳባቶም ፈሊጡ በለ፣ ንምንታይ ብልብኹም ክፉእ ትሓስቡ ኣለኹም? ኣይና ይቐልል ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኺድ ምባል? ኣይና ይቐልል? ተንስእ ኪድ ምባል ይቐልል ካብ ምሕዳግ ሓጢኣት። ሓጢኣት ክሓድግ ዝኽእል ኣምላኽ ጥራይ። ተንስእ ኪድ ክብል ዝኽእል ግን ሃዋርያ እውን ክብል ይኽእል፣ ነቢ እውን ክብል ይኽእል፣ ሰብ እውን ተስእ ዓራትካ ኣልዒልካ ኺድ ኢልካስ ክትፍወስ ትኽእል ኢኻ ብእምነት። ሓጢኣትካ ክሓድገልካ ዝኽእል እዛ መሰል እዚኣ ግና ናይ ኣምላኽ ጥራይ እያ። ካልእ መሰል ዘለዎ የለን። እንኳዕ ኣብኡ ጥራይ ኣይኮነ። ኣሜን። ሰባት መሸገሩና ነይሮም፣ ሓንሳእ ክሓድጉልና፣ ሓንሳእ ክልጥፉልና። እንኳዕ ምሕዳግ ሓጢኣትሲ ኣብ ወዲ ኣምላኽ ኣብ የሱስ ክርስቶስ ኣብቲ ህያው እግዚኣብሔር ብፍቕሪ እተመልአ ኣምላኽ እንኳዕ ኣብኡ ኾነ። ኣሜን። ልቢ ዝፈልጥ ኣምላኽ እንኳዕ ኣብኡ ኾነ ምሕዳግ ሓጢኣት። ኣሜን። እንኳዕ ኣብኡ ኾነ እቲ ምሕረት፣ እንኳዕ ኣብኡ ኾነ መንግስቲ ሰማያት ምእታው። እምበር ሰባት ስሙ ኾነኑና፣ ሓደ መዓልቲ ምሰቐሉና፣ ሓደ መዓልቲ ኸዓ መውረዱና፣ ክብርሆም መደየቡና፣ ባህተ ዘይበሎም ከዓ ምሰንደውና። ብሩኽ እግዚኣብሔር ግን እንኳዕ ንሱ ኾነ ኣምላኽና። ኣሜን። ስለዚ ንስኻ ትጻረፍ ኣለኻ፣ ከመይ ጌርካ ሓጢኣትካ ማይና ይቐልል ኢልዎም። ምሕዳግ ሓጢኣት ስና ሰብ ኢልዎም። ዓይና ይቐልል። ንዓኹም ዘገርመኩም ዝል ኢልካ ተሰራሲርካ ሓንካስ ነርካ ኣብ እግርኻ ምኻድ ንሱ እዩ ዘገርመኩም። ንሱ ግን ኣይኮነን። ወዲ ሰብ ግን ኣብ ሰማይ ስልጣን ከም ዘለዎ ኣብ ምድሪ ከሎ ከዓ ስልጣን ኣለዎ። ሓጢኣት ክሓድግ ከዓ ስልጣን ኣለዎ። እዚ ሰብኣይ እዚ እምበኣር ሓጢኣቱ ከም ዝሓደ ኩሉ ከሎ፣ ከም ዝሓደ ኩሉ ከም ተሓደገሉ መረጋገፂ ዲኹም ደሊኹም? ኣታ ሰብኣይ ተንስእ፣ ዓራትካ ኣልዒልካ ኪድ። ኣብ ቅድሚኦም ተሰራሲራ እሞ ዓራት ኣልዒሉ ክኸይድ ዝገበረስ ሓጢኣት ከዓ ከርሓካ ይኽእል እዩ ክብሉ ምእንቲ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ እዚ ሰብኣይ እዚ ንምጥማቕ ዕድል ተጠሚቑ ይብለና። ሓጢኣቱ መዓስ እዩ ተሓዲግሉ? ኢንስታንት፣ ሸዓ። ጎይታ ሓጢኣትካ ተሓዲጉልካ እዩ ምስ በለስ ተሓዲጉ እዩ። ሸዓ ናይ ዘለኣለም ህይወት ረኺቡ እዩ። ንጥምቀት ክጽበያ ኣድልዮን እዩ ማለት እዩ። ኣብ ሉቃስ እውን ከምኡ ተጻሒፉልና ኣሎ። ኣብ ምዕራፍ 18 ኣብ ጥቕሲ 13 እንተንቢብና፣ እቲ ተጋዊ ሰብኣይ ጎይታ ብምስላ ዝበሎ፣ ተጋዊ ግና ኣብ ርሑቕ ኮይኑ ደው ኢሉ፣ "ንኣይ ንሓጥእ መሓረኒ" እናበለ ኣፍ ልቡ ይወቅዕ ነበረ። "ንዓይ ንሓጥእ መሓረኒ" ዝጓሃየ ብሓጢኣቱ፣ ብህይወቱ፣ በቲ ኩሉ ኩነታቱ ዝጓሃየ ሰብ፣ ልቡ ኣፍ ልቡ እናወቕዐስ ንሰማይ እኳ እንቃዕሪሩ ኸይርእስ ዘሕፈሮ ሰብኣይ ብሓጢኣቱ ድንን ኢልዎ፣ "ጎይታ ንዓይ መሓረኒ።" እቲ ሓደ ኸዓ እንታይ ኢሉ? ጽቡቕ ተግባራቱ፣ "ኣነ ኣብ ሰሙን ክልተ ሳዕ ክጸውም፣ ካብ ገንዘበይ ንድኻታት ይህብ፣ ዕሽረይን ምጽዋተይን ይገብር፣ ከምዚ ተጋዊ እዚ ኸኣ ስለ ዘይኮንኩ ጎይታ እመስግነካ ኣለኹ ኢሉ ኸኣ እቲ ሓደ ምስ ሓጢኣቱ መጺኡ፣ ምስ ሓጢኣቱ ኸኣ ተመሊሱ። ኣብ ቤት ኣምላኽ ክንመጽእ ከለና ብዙሓት ንመጽእ ምሽ? ምስ ሓጢኣትና መጺእና፣ ምስ ሓጢኣትና ንኸይድ መሊእና ኢና። ምስ ሓጢኣትና መጺእና ተለዊጥና ንኸይድ ከኣ መሊእና ኣለና ማለት እዩ። ኣምላኽ ይመስገን። ኣሜን። ስለዚ ብንስሓ ተመሊስና ኣብ ቅድሚ እግዚኣብሔር መጺእና ብሓጢኣትና ክንንሳሕ ከለና ጥራይ ኣምላኽ ዝምሕረና ማለት እዩ። ክብሪ ንኣምላኽ ይኹን። ኣሜን። እዚ ሰብኣይ እዚ ድማ ንዓይ ንሓጥእ መሓር እናበለ ልቡ ምስ ወቕዐ፣ ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ርእሱ ልዕል ዘብል ክዋረድ እዩ፣ ርእሱ ዘትሕት ግና ልዕል ይብል እዩ እሞ፣ እዚ ሓለፋ እቲ ጸዲቑ ናብ ቤቱ ከም ዝወረደ እብለኩም ኣለኹ። ስለዚ እዚ እውን ብጥምቀት ድሒኑ ኣይኮነን ዝብለና ዘሎ። ብንስሓ ተመሊሱ ኣብ ኣምላኽ ምስ ኣመነ፣ ንኣምላኽ ምሕረት ምስ ለመነ ጥራይ ምድሓን ከም ዝኾነሉ እዩ እቲ ቃል ኣምላኽ ዝነግረና። ስለዚ እቲ ቃል ኣምላኽ ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኢሉ ግብረ ሃዋርያት 10ይ ምዕራፍ ይነግረና። ታሪኽ ናይ ቀርኔሌዎስ እቲ ሮማዊ ሓለቓ ሚእቲ ብግልጺ እቲ ቅደም ተኸተል ምድሓን የርእየና። ቅድም ጣዕሳን ንስሓን፣ ቀጺሉ ድማ እምነት፣ ድሕሪኡ ድማ ጥምቀት ማይ ከም ዝኾነ የርእየና። እቶም ህዝቢ ኣብ ቤት ቀርኔሌዎስ እቲ ሚእቲ ሓለቓ ዝነበሩ ቅድም ብሓጢኣቶም ምስ ተጣዕሱ፣ ድሕሪኡ ካብ ሓጢኣቶም ተነሲሖም ንሕድገት ሓጢኣቶም ብመስዋእቲ ሞት በጃነት የሱስ ክርስቶስ እዮም ኣሚኖም ምስ ሰበኸሎም። መንፈስ ቅዱስ ድማ ከድሕኖም ከም ብሓድሽ ክወልዶምን ኣባታቶም ወሪዱ። ድሕሪ እዚ ድማ ሃዋርያ ጴጥሮስ እቶም ኣሚኖም ዝደሓኑ ሰባት ክጥመቑ ኣዘዘ እሞ ተጠምቁ። ስለዚ ንስሓ፣ ድሕሪኡ እምነት፣ ድሕሪኡ ድማ ጥምቀት። እቲ ምድሓን ግና ዝመጽእ ብንስሓን ብእምነትን ከም ዝኾነ እቲ ቃል ኣምላኽ ይነግረና። ናይ ውሽጢ ህይወት ኣማኒ ብመንፈስ ቅዱስ እተፈጸመ ምድሓን፣ እቲ ደጋዊ መግለጺ፣ ነቲ ብውሽጢ እተፈጸመ ደጋዊ መግለጺ እዩ ጥምቀት እምበር፣ ለውጢ ናይ ውሽጢ ግና ብጥምቀት ከም ዘይመጽእ ክንሕዞ ይግባእ ማለት እዩ። ስለዚ ባፕቲዝማል ሪጀነሬሽን ዝበሃል ትምህርቲ ምስቲ ሓቂ ዝኾነ ናይ መጽሓፍ ቅዱስ ትምህርቲ ዝቃዶ ኣይኮነን፣ ኣይከይድን እዩ ብሓንሳብ። በዚ ምኽንያት እዚ ሃዋርያ ጳውሎስ ጥምቀት ከም ዘየድሕን ኣጸቢቑ ኣጠንቂቑ ኣሎ። ቀደም ንጥምቀት ክንበኣስ ከለና ንጠቕሶ ዝነበርና ጥቕስታት ብኣንጻር ሰብ ከለኹ ከይጥመቑ ሰባት ንቃለስ ነርና ማለት እዩ። Anyway፣ በዚ ምኽንያት እዚ ሃዋርያ ጳውሎስ ኣብቲ ናብ ቅዱሳን ሮሜ ዝጸሓፎ፣ ኣብ ቅዱሳን ቆሮንቶስ ዝጸሓፎ መልእኽቱ፣ ጣዕሳን ንስሓን እምነትን እምበር ጥምቀት ከም ዘየድሕን ሃዋርያ ጳውሎስ ኣሕሚሙ እዩ ተዛሪቡ። ምኽንያቱ ብጳውሎስ እኮ ተጠሚቐ፣ ብኣጵሎስ እኮ እየ ተጠሚቐ፣ ኣነ ብጴጥሮስ እየ ተጠሚቐ። ናይ ጴጥሮስ እያ እታ ቀንዲ ቅብልቲ ኣብ ሰማይ፣ ናይ ጴጥሮስ እያ። እታ ቅብልቲ ጥምቀት ዝተጠመቑ ሕጂ ብጳውሎስ፣ ናይ ጳውሎስ ኢሎም ክከፋፈሉ ስለ ዝጀመሩ፣ ሃዋርያ ጳውሎስ ግቡእ መልሲ ክህቦም ከሎ፣ ዝጥመቕሲ ሪጀነሬትድ ዝኾነ፣ ዝተለወጠ፣ ዝተነስሐ፣ ዝደሓነ እዩ ብማይ ዝጥመቕ። ጥምቀት ኣይኮነን እቲ ቀንዲ ሳብስታንስ፣ ጥምቀት ኣይኮነን እቲ ቀንዲ ነገር ኢሉ ክዛረቦም ከሎ፣ ኣብ ምዕራፍ 1 ቀዳማይ ቆሮንቶስ ጥቕሲ 14፣ ሓደ እኳ ብስመይ ከም እተጠመቕኩም ከይብል፣ ኣየጠመቕኩኹምን፣ ኣጠሚቑኒ እዩ ጳውሎስ ከይትብሉ፣ ኣየጠመቕኩን። ደሓር ክዛረቦም ከሎ፣ ብዘይ ክሪስጶስን ጋይዮስን ንሓደ ካባኻትኩም እኳ ስለ ዘየጥመቕኩስ ንኣምላኽ ኣመስግኖ ኣለኹ። ምኽንያቱ እቲ ጥምቀት ጉጅለ ናይ መግበሪ ምስ ክስቶ ናይ ምዃን ዝብል ገይሮም ስለ ዝወሰዱ ኣየጥመቕኩን። ዘጥመቕክዎም ሰባት ኢሉ ክሪስጶስን ጋይዮስን ቤት እስጢፋኖስን እዞም ሰለስተ ኣጥሚቐ ኣለኹ። እቲ ህይወቶም ከኣ ጥዑም፣ እቲ ህይወቶም ከኣ ፍሉይ፣ ናይ ኣምላኽ ሰባት ዝኾኑ፣ ተጠሚቕና ኢና እሞ ጳውሎስ ናይ ጳውሎስ ኢና ዘይብሉ፣ ንኣምላኽ ዝተገዝኡ፣ ቤት እስጢፋኖስ ንፈልጥ ኢና፣ ቤቶም ከፊቶም ኣሕዋት ዘስተናብሩ፣ ቤቶም ቤት እግዚኣብሔር ዝገበሩ፣ ሰብ ዝግልገለሉ ቤት ዝገበሩ ቤት እስጢፋኖስ። ጋይዮስ ንፈልጦ ኢና፣ ኣገልጋሊ ናይ እግዚኣብሔር ባርያ። ነዚኣቶም ተጠሚቐሎም። እዚኣቶም ከኣ ምስክር እዮም ንኣምላኽ ዝነብሩ። ኣነስ ከጠምቕ ኣይኮንኩን፣ ካባኻትኩም ከምዝን ከምትን ትብሉ፣ ምንስሓኹምን ምልዋጥኩምን ዘይተረጋገጸ ኣየጥመቕኩኹምን። ኣነ ኸኣ ከጥምቕ ጎይታ ኣይለኣኸንን። ስለ ዘየጠመቕኩኹም ድማ ሕጎስ ኣለኹ። ዘይተለወጡ ሰባት ተጠሚቕካዮም ሲ ይስምዓካ እዩ። ከይተነስሑ እኮ እየ ጠሚቐዮም። ኣየጠመቕኩኹምን ኢሉ ግን ጳውሎስ። እንኳዕ ኣየጠመቕኩኹም። ዘይኮንኩም ከለኹም ሲ ኢኹም ኢለስ እንኳዕ ኣይኣወጅኩ። ዛረብ ከሎ ስድራ ቤት እስጢፋኖስ ኣጥሚቐ ኣለኹ፣ ብዘይ እዚኣቶም ሓደ ካልእ ከም ዘጥመቕኩ ኣይፈልጥን እየ። ደሓር 17፣ እቲ መስቀል ክርስቶስ ከንቱ ምእንቲ ኸይከውን፣ ብጥበብ ዘረባ ኸይግበር፣ ክርስቶስ ወንጌል ክሰብኽ ደኣ እምበር ከጥምቕሲ ኣይለኣኸንን። ጥምቀት ጌጋ ኣይኮነን ዝብል ዘሎ። እቲ ጥምቀት ግን ካልእ ትርጉም ሂብኩሞ ስለ ዘለኹም እንኳዕ ኣየጥመቕኩኹም። ከይተነሳሕኩም፣ ከይተመለስኩም፣ ንጎይታ ልብኹም ከይሃብኩሞ ከይተለወጥኩም ሲ ብምጥማቕ ጥራይ ከም ካልእ ሪዎርድ ከም ዝወሰድኩም ጌርኩም እትዛረብሉ እንኳዕ ኣየጥመቕኩኹም። ኣነ ከጥምቕ ኣይኮንኩን ተላኢኸ፣ ወንጌል ክሰብኽ እየ። እታ ወንጌል ከኣ ኣብታ ምዕራፍ፣ ኣብታ ቀዳማይ ቆሮንቶስ ምዕራፍ 15 ጥቕሲ 1ን 4ን ክዛረብ ከሎ፣ ኣሕዋተ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹም፣ ብኡ እውን እትድሕኑሉን ወንጌል ኣፍልጠኩም ኣለኹ። ዝሰበኽኩልኩም ተቐበልኩሞ፣ ኣብኡ ጸኒዕኩም ዘለኹም፣ ብኡ እትድሕኑሉ ወንጌል ንሱ እየ ነጊረኩም። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ እቲ ወንጌል ስምዕዎ። ክርስቶስ ምእንቲ ሓጢኣትና ሞተ። ሓጢኣተኛ ስለ ዝኾንካ ጎይታ ሞይቱ፣ ብሓጢኣትካ እዩ ሞይቱ። ሓጢኣተኛ ኢኻ። ተቐብረ ኸኣ። ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ። እዚ እየ ሰቢኸልኩም ይብሉ። ስለዚ ጽሑፋት ሓድሽ ኪዳን ጥምቀት ማይ ድሕሪ ሓቀኛ ንስሓን እምነት ብየሱስ ክርስቶስን ዝፍጸም ተግባር ምዃኑ እዮም ብንጹር ዝምህሩ። ጥምቀት ብገዛእ ርእሱ ምድሓን ኣየምጽእን እዩ ኢሎም እዮም ዝምህሩ። ኣብ ግብረ ሃዋርያት 8ይ ምዕራፍ ጥቕሲ 12 እኳ እንተተመልከትና፣ ፊልጶስ ምስ ሰበኸ ብዛዕባ መንግስቲ ኣምላኽ፣ ብዛዕባ ስም የሱስ ክርስቶስ ኣበሲርዎም ምስ ኣመንዎ፣ ምስ ተመልሱ፣ ምስ ተነስሑ፣ ሰብኡትን ኣንስትን ተጠምቁ እዩ ዝብል። እንደገና ኣብ ጥቕሲ 34 ብዛዕባ እቲ ስሉብ ኢትዮጵያዊ ትንቢት ኢሳይያስ ምዕራፍ 53 ዘንብብ ዝነበረ፣ ከይገለጸለይ ሰብ ከመይ ገይረ ክፈልጦ ምስ በለ፣ እቲ ስሉብ ከኣ ንፊልጶስ፣ እቲ ነቢ ብዛዕባ መን እዩ ዝዛረብ ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ እልምነካ ኣለኹ ኢሉ ምስ መለሰሉ፣ ፊልጶስ ከኣ ኣፉ ከፈተ። ካብዛ ጽሕፈት እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ። መገዲ ክኸዱ ከለዉ ድማ ናብ ማይ በጽሑ። እቲ ስሉብ ከኣ፣ እንሆ ማይ፣ ከይጥመቕ እንታይ ይኽልክለኒ? በለ። ፊልጶስ ከኣ፣ ብኹሉ ልብኻ እንተ ኣሚንካ ይኾነልካ እዩ በሎ። ንሱ ኸኣ፣ የሱስ ክርስቶስ ወዲ ኣምላኽ ምዃኑ እኣምን ኣለኹ ኢሉ መለሰሉ። ሓጺር እዩ። ብየሱስ እኣምን ኣለኹ ክብል ከሎ፣ እቲ ጣዕሳን ንስሓን እምነትን ብሓንሳእ ከም ዝኸይድ፣ የሱስ ንሱ መድሓኒ ምዃኑ ኣምን ኣለኹ ክብል ከሎስ ጣዕሳ ዘይብሉ ኣይኮነን፣ ንስሓ ዘይብሉ ኣይኮነን። ተነስሑን ተመለሱን እዩ እቲ ቀዳማይ ስብከት። ጣዕሳ፣ ንስሓ፣ እምነት እዩ ናብ ምድሓን ዘምጽእ። ጣዕሳ፣ ንስሓ፣ እምነት እዩ ናብ ጎይታ ብመንፈስ ቅዱስ ክትውለድ ዝገብረካ። ስለዚ ብኡ ንብኡ ሰረገላ ደው ከም ዘበለ እሞ ከም ተጠምቀ ንርኢ። ከምኡውን ናይ ዕብራውያን ጸሓፊ እቲ ጽሑፍ ክነግረና ከሎ ብቕደም ተኸተልቲ ናይ መገዲ ምድሓን ካብ ጥቕሲ 1 ጀሚርና፣ ስለዚ ናይ ክርስቶስ መጀመርታ ነገሩ ሓዲግና፣ ንስሓ ካብ ምዉት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘለኣለም ፍርዲ፣ ከም ብሓድሽ መሰረት ኣይንሰርት እሞ ናብ ፍጻሜ ንሕለፍ። ቅድም እንታይ ኢልዎም? ከም ምንዋሕ ዘመኑስ ኣብ ምዕራፍ 5 መምሃራን ክትኮኑ ምተገባኣኩም ነይሩ፣ ግን ቆልዑ ኢኹም፣ ጸባ ምግበኩም ኣለኹ። እቲ ጸባ ዝምገብ ብእምነት ፍቱን ኣይኮነን ኢልዎም። ደሓር ኣብቲ ትምህርቲ ቆልዑ ወስደኩም ኣለኹ። ኣብቲ መሰረታዊ ትምህርቲ፣ መሰረታዊ ትምህርቲ እንታይ ኢሎም? ንስሓ ካብ ምዉት ግብሪ። ደሓር ከ ብእምነት ብኣምላኽ፣ ብትምህርቲ ጥምቀት፣ ንስሓ ቅድም፣ ተነስሑ፣ ተነስሑ፣ ተመለሱ። ድሕሪኡ ብእምነት ብኣምላኽ። እተን መሰረታዊ ትምህርቲ ኣብዚ ኣለዋ ሽዱሽተ እየን። ሽዱሽተ። ንስሓ፣ ብእምነት ብኣምላኽ፣ ብትምህርቲ ጥምቀት፣ ብትንሳኤ ምዉታን፣ ብናይ ዘለኣለም ፍርዲ፣ ናይ ጻዕዳ ዝፋን። እዚ እዩ እቲ መሰረት። ሓድሽ መሰረት ኣይንሰርሕ። ንነሳሕ፣ ንእመን፣ ንጠመቕ፣ ንትንሳኤ ምዉታን ከኣ ንጸበ፣ ነቲ ተስፋ ከኣ ንጸበ። ኣብ መወዳእታ ፍርዲ ኣምላኽ ኣሎ። እዚ ሕጂ ኣብዚ ጴጥሮስ ዝብለና ዘሎ፣ ኣብዚ ሒዝናዮ ዘለና ክፍሊ፣ ብስም የሱስ ክጥመቑ እዩ ኣዚዙ። ብዙሓት ዝዛረብሉ ብስም የሱስ ክንጥመቕ ኣለና። ዓርከይ ዝነበረ ናብ ኦንሊ ጂዘስ ዝኸደ ሰብ ኣሎ። ሓደ ተራኺብናሲ፣ እቶም ኦንሊ ጂዘስ እንታይ እዮም ዝብሉ? ኣብ፣ ወልድ፣ መንፈስ ቅዱስ ኣይፈልይዎን እዮም። ሓደ እዩ ኣምላኽ። እቲ ሓደ ኣምላኽ ናብ የሱስ ተለዊጡ፣ እቲ ሓደ የሱስ ናብ መንፈስ ቅዱስ ተለዊጡ መጺኡና። ሓደ እዩ። ስለዚ ብስም ኣቦን ወድን መንፈስ ቅዱስን ኣየድልየናን እዩ ኢሎም ዝርግፍ ኣቢሎም ሓዲጎማ እዮም። ብስም የሱስ ኢኻ ትጥመቕ እዮም ዝብሉ። ስለዚ ብስም የሱስ ከኣ እዮም ሃዋርያት ኣጠሚቖም። ድሓር ግብሪ ሃዋርያት ምስ ከድካ ከኣ ብስም የሱስ ኣጠመቑ፣ ብስም የሱስ ኣጠመቑ፣ ብስም የሱስ ኣጠመቑ እዩ ዝብል። ስለዚ ከምኡ ስለ ዝብል፣ ብስም የሱስ ክንጥመቕ ኣለና እዮም ዝብሉ ማለት እዩ። እቲ መጽሓፍ ቅዱስ ብንጹር ግን ኣብ ማቴዎስ 28 ብዛዕባ ወደ መዝሙር ክንመሃር ከለና፣ ጎይታ ምስ ጸውዖም ኣብቲ ከረን ዘይቲ ክዛረቦም ከሎ፣ ኣነ ኢልዎም ተገሊጹሎም ሰጊዶምሉ፣ ሓደራ ክህቦም ከሎ፣ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም፣ ደቂ መዛሙርተይ ግበርዎም፣ ኣነ ኸኣ ክሳዕ መወዳእታ ዓለም ምሳኻትኩም ክኸውን እየ ኢሉ ጎይታ ባዕሉ ብስም ኣብን ወድን መንፈስ ቅዱስን ከጥምቑ ከም ዝኣዘዞም ኢና ንርኢ። ስለዚ ንምንታይ ደኣ እዮም ሃዋርያት ኣብዚ ናይ ጴጥሮስ ሕጂ ኣብዚ ግብሪ ሃዋርያት ክነንብብ ከለና፣ ነፍሲ ወከፍ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ብስም የሱስ ተጠመቑ ኢሉ ዝእዝዞም ዘሎስ እንታይ ማለት እዩ ዝብል ሕቶ ክለዓል ይኽእል እዩ ማለት እዩ። እዚ ዝበለሉ ምኽንያት ኣብቲ ግዜ እቲ፣ እቲ ሓደ ሰብ ርእሱ ምስ ክርስቶስ ሕብረት ከም ዘለዎ ዝገልጸሉ መገዲ ብስም የሱስ ኣብ ቃልዕ ክጥመቕ ከሎ እዩ። ስለዚ ብስም የሱስ ክብሉ ከለዉ፣ ምስ ጎይታስ ኣይደንቲፋይ ይገብሩ ከም ዘለዉ፣ ናይ ጎይታ ምዃኖም፣ ናይቲ መሲሕ ምዃኖም ዝገልጹሉን ዘርእዩሉን እዩ ነይሩ ኣብቲ እዋንቲ። ንየሱስ ንሱ ክርስቶስ ምዃኑ፣ እቲ መሲሕ ምዃኑ ከም ዝእመንን ከም ዝኣመነን ከም ዝተቐበሎን፣ ርእሱ ምስ ክርስቶስ ሕብረት ከም ዘለዎ ዝእውጅ መገዲ ጥምቀት እዩ ነይሩ። ንየሱስ ንሱ መሲሕ እዩ፣ ክርስቶስ እዩ ኢሉ ከም እተቐበለ፣ ኣብቲ ሕብረተሰብ ኣይሁድ ድማ ኣጸቢቑ ዝግለጽ ናይ የሱስ እዩ፣ ምስ የሱስ እዩ ተባሂሉ ዝፍለጠሉ ብስም የሱስ ክጽዋዕ ከሎ ጥራይ ከም ዝኾነ እዩ ዝነግረና። ካብ ሕብረተሰብ ኣይሁድ ስም የሱስ ተጸዊዑ ድማ ይንጸል፣ ስደትን መከራን ይመጾ፣ ክሳዕ ሞት ድማ ይበጽሕ ነይሩ እዩ። ስለዚ ክጥመቕ እየ ክብል ከሎ፣ እታ ቀንዲ መልእኽቲ፣ ምስቲ ዝሰቐልኩሞ የሱስ ምስኡ ተሰማሚዐ፣ ንሱ መሲሕ ከም ዝኾነ ተቐቢለዮ እየ፣ እቲ መሲሕ ንሱ እዩ ንምባል እዩ። እቶም ሃዋርያት ብስም ኣብን ወልድን መንፈስ ቅዱስን ምጥማቕ ጌጋ ከም ዝኾነ እእርምዎ ከም ዘየለዉ፣ ኣብቲ እዋንቲ እቶም ዝጥመቑ ምስ ጎይታ ኣይደንቲፋይ ይኾኑ፣ ምስ ጎይታ ይቑጸሩ። ነቲ የሱስ በዓል ናዝሬት መሲሕ፣ እቲ ኣምላኽ ዝለኣኾ ንሱ ምዃኑ ኣብ ቃልዕ ዘርእዩሉን ዝገልጹሉን ከም ዝነበረ ኢና ንርኢ። ስለዚ የሱስ ክጽውዑ ከለዉ ኣብን ወድን መንፈስ ቅዱስን ኣይጽውዑን ነይሮም ማለት ኣይኮነን። እዚኣ ግና እንታይ ዝብለና ዘሎ? ብስም የሱስ ክጥመቑ ከለዉስ ንየሱስ ተቐቢሎሞ፣ መሲሑ ኢሎሞስ ተረዲእዎም፣ ምስኡ ለጊቦም እዮም ዝብል ኣብ ማእከል እቶም ኣይሁዳውያን ከኣ ግልጺ እቲ ሰብ ሰዓቢ ናይ ጎይታ ምዃኑ ኣጸቢቑ ዘፍርህ፣ ከምዚ ሕጂ ንሕና ንኽትጥመቕ ዘሎ ምንም ዘፍርሃካ ነገር ዘይብሉ ኣይኮነን። ኣማኒ ኮይንካ ስቕ ክትብል ትኽእል ኢኻ፣ እምነት ኣብ ውሽጢ እያ። ክትጥመቕ ከለኻ ግን ኣብ ሕብረተሰብ ኢኻ ትቃላዕ። ኣብቲ ግዜ እቲ እቲ ሕብረተሰብ ሑሕ ዝብለካ እዩ። ክቐትለካ እውን ዝኽእል። ኣብ ማእከል እቲ ሕብረተሰብ ኮይንካ ክትጥመቕ ከለኻ ብስም የሱስ ኢሎም የጠምቕዎ እሞ እንታይ ይኸውን ኣሎ ማለት እዩ? እዚ ዝጥመቕ ዘሎ ምስ የሱስ እንታይ ኮይኑ እዩ? ሓቢሩ እዩ። ንየሱስ እቲ መሲሕ ምዃኑ እንታይ ገይርዎ እዩ? ተቐቢልዎ እዩ እዮም ዝብሉ ዘለዉ ማለት እዩ። ተቐቢለ እየ እእውጁ ኣለዉ እምበር ነቲ ጎይታ ዝኣዘዞ ትእዛዝ ኣፍሪሶሞ ኣይኮኑን። እቲ ጎይታ ዝሃቦም ትእዛዝ፣ እቲ ብየሱስ ዝተዋህቦም ትእዛዝ ተቐቢሎሞስ ብስም ኣቦን ወድን መንፈስ ቅዱስን እዮም ዘጥምቑ ነይሮም። እናኸድና ክንከይድ ከለና ኣብ ግብረ ሃዋርያት ምዕራፍ 19 ምስ ኣመንኩምስ መንፈስ ቅዱስ ዶ ተቐቢልኩም? መንፈስ ቅዱስ ከም ዝብሎ እኳ ኣይሰማዕናን። ብምንታይ ደኣ ተጠሚቕኩም? ኣብኡ እኳ ክትጥመቑ ከለኹምስ እንታይ ምገበርኩም? ምሰማዕኹም። ብስም ኣቦን ወድን መንፈስ ቅዱስን ዝብል ምስ ሰማዕኹም። በየናይ ጥምቀት ደኣ? ንሕናስ ብጥምቀት ናይ ዮሃንስ ኢና ተጠሚቕና ኢሎም። እሱ ናይ ንስሓ ጥምቀት እዩ። ድሕሪኡ ናይ ጎይታ ነጊርዎም ከም ዘጠምቖም ኣብ ግብረ ሃዋርያት ምዕራፍ 19 ኣብነት ክኾነና ይኽእል እዩ ማለት። ብስም ኣቦን ወድን መንፈስ ቅዱስን እዮም ዘጥምቑ ነይሮም። ኣብዚ ግብረ ሃዋርያት እንሪኦ ዘለና ግና እቲ ብስም የሱስ ምጥማቖም ናይ የሱስ ምዃኖም ዝነግሩሉ ዝእውጅሉ መገዲ ከም ዝኾነ ንምእማት እዩ። ስለዚ ሓቀኛ ሕብረት ምስ ክርስቶስ ከም ዝገበረ ኣብ ህዝቢ ዝፍለጠሉ መገዲ ቀዳማይ ብስም የሱስ ምጥማቑ እዩ ነይሩ። ስለዚ ኣብቲ እዋን እቲ ብስም የሱስ ምጥማቕ ናይ የሱስ መሲሕነት ኣብ ቅድሚ ህዝቢ ምእማን፣ ርእስኻ ንስቓይን ንስደትን ንሞትን ኣሳጢሕካ ምሃብ እዩ ነይሩ። ጥምቀት ማለት ንኽመውት ተቐሪበ ኣለኹ እዩ። ንኽሕረድ ተቐሪበ ኣለኹ። ብዳርባ እምኒ ክጭፍጭፉኒ ተቐሪበ ኣለኹ። የሱስ እቲ መሲሑ ኢለ ፈሊጠ ኣለኹ። ምስኦም ስለ ዝኸድካ፣ ኣብ ልብኻ እምነት ስለ ዝገበርካ ኣይትፍለጥን ኢኻ። ተሸፊንካ ክትከይድ ትኽእል ኢኻ። እንድሕር ተጠሚቕካ ግን ድሕሪኡ ስደት፣ ድሕሪኡ ሞት፣ ድሕሪኡ ካልእ እዩ ዝስዕበካ ነይሩ። ብስም የሱስ ምጥማቕ ምስ የሱስ ከም ዝሓበርካ፣ ናይ የሱስ ምዃንካ ንኣመንትን ንኸሓድትን ንምግላጥ ዝግበር ዝነበረ ኣምር እዩ። ከምቲ ጎይታ የሱስ ኣብ ማቴዎስ ምዕራፍ 10 ጥቕሲ 32 ዝበሎ፣ ስለዚ ኣብ ቅድሚ ሰብ ንተኣመነኒ ኩሉ፣ ኣነ ኸኣ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ድማ፣ ኣነ ድማ ኣብ ቅድሚ ኣብ ሰማይ ዘሎ ኣቦይ ክኽሕዶ እየ። ነዚ ተግባር እዚ ንምርኣይ ዝገብርዎ ዝነበሩ ስጉምቲ እዩ። ኣብ ቅድሚ ኣይሁዳውያን ብስም የሱስ ምጥማቕ ማለት ካብቲ ናይ ኣይሁድ መገድን ሕግን ተባቲኸ እየ። ምስ ናይ ኣይሁድ መገዲ ተቋሪጸ እየ። መገዲ እቶም ንየሱስ ንሱ ክርስቶስ ምዃኑ ዝተቐበልዎ መገደይ ምስኦም ኮይኑ እዩ ኢልካ ምእዋጅ እዩ ነይሩ። ኣብ ወንጌል ዮሃንስ ምዕራፍ 9 በዚኣ ክንውድእ ኢና። ጥቕሲ 22 እንታይ ይብለና? እቲ ዕውር፣ ብዕውር እተወልደ ሰብኣይ፣ ኣዝየ ዝፈትዎ ሰብኣይ፣ ማይ ፌቨሪት፣ ምዕራፍ 9 ወንጌል ዮሃንስ ዘሎ ሰብኣይ ዓርከይ እዩ። የለን ኮይኑ እምበር ሕንቕ ኣቢለ ምሰዓምክዎ ነይረ። ከመይ ዝመሰለ ሰብ? ዕውር ነይሩስ ካብ ዝውለድ እዩ ዕውር። ደሓር ጎይታ እንታይ ገይሩ? ወዲ 40 ዓመት ኣቢሉ ምስ ኮነ ፈዊስዎ። ምስ ፈወሶ እቶም ፈሪሳውያን ተገሪሞም ማለት እዩ። ብሓር ተጸዊዖም መጺኦም ኣድሒንዎ ተባሂሉ፣ ዓይንኻ ዕውር ነይርካ? እወ ዕውር ነይረ። ሓዊኻ? እወ ሓውየ። መን ደኣ ኣሕውየካ? ኣይረኣኽዎን። እሞ ንሱ ከምዚ ብሰንበት ስለ ዘሕወየካሲ ርጉም ኢሎሞ። ኣይ ርጉም ምዃኑ ይፈልጥ፣ ገለ ምዃኑ ይፈልጥ፣ ሓንቲ ነገር ግን ይፈልጥ፣ ዕውር ነይረ፣ ከም ዝሓወኹ ከም ዝረኣኹ ይፈልጥ ኣለኹ ኢልዎ። መሊሶም መሊሶም ሓቲቶሞ፣ መሊሶም ሓቲቶሞ። ደሓር እምበኣር ደሓን ወለዱ ይምፁ ኢሎም። ኣይኣመንዎን። ወለዱ መፂኦም። እዚ ወድኹም ብዕውር ተወልደ ወድኹም ድዩ? እወ ብዕውሩ ተወልደ ወድና እዩ ፈሊጥና። እሞ ከመይ ደኣ የርእዩ? ንሕናስ ኣይፈለጥናን። ዕውር ከም ዝነበረ ከም ዘሎ ንርኢ ኣለና ኢሎሞ። በፂሑ እዩ እሞ ንዕኡ ሕተትዎ፣ ንዕኡ ሕተትዎ። ንምንታይ እዮም ከምኡ ኢሎም? እቲ ቃል ኣምላኽ ክነግረና ከሎ ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎቶም ክሰጉዎ ሓጊጎም ነበሩ እሞ እቶም ወለዱ ንኣይሁድ ስለ ዝፈርሁ እዮም እዚ ዝበሉ። ሕተትዋ ንዕኡ ኢሎም ነዛ ነብሶም ኣውፅእ ኣቢሎማ ማለት እዩ። ምኽንያቱ ክስጎጉ እዮም። ስለዚ የሱስ ክትብል ከለኻ ክጥመቑ ከለዉ ብስም የሱስ ክጥመቑ ከለዉ ስም የሱስ ክፅውዑ ከለዉ ንርእሶም ኣይደንቲፋይ ስለ ዝገብሩ ዘለዉ ምስ የሱስ ድሕሪኡ ዝገጥሞም ማዕበል እዩ። ማዕበል እዩ ዝመፅኦም ነይሩ። ስለዚ ከምኡ ዓይነት ነገር ስለ ዝነበረ እዮም ብስም የሱስ ዝጥመቑ ነይሮም። እዚ ሰብኣይ እዚ ድሕሪኡ ተሪእናዮ ኣነ መሲሒ ኢለዮ ነቢይ ኢልዎም ኩሉ ነገር ሕቶ ምስ ኣብዝሕሉ ኦ ንስኻትኩም እሞ ሕቶ ተብዝሕለይ ዘለኹም ሲ ደቂ መዛሙርቲ ክትኮኑ ደሊኹም ዲኹም ኢልዎም። ረጊሞም ሽዑ ንስኻ ወደ መዝሙር ኢኻ፣ ብኩሉ እንትናኻ ሓጢኣት ተወረስካ ኢኻ፣ ንሕና ግን ደቂ መዛሙርቲ ኣይኮናን፣ ንሕና ደቂ መዛሙርቲ ሙሴ ኢና። ድሓር እንታይ ይብለና? ኣውፅኦም ሰጎም ኣውፁ ካብቲ ከተማ ኣባሪሮም ካብ ከተማ ኣውፅኦም ኪድ ካብ ቤተሰብ የሱስ መፂዎ። ኣንታ ብወዲ ኣምላኽ ዶ ትኣምን ኢኻ ኢልዎ። ብኡ ክኣምን ሲ መን እዩ ንሱ? እዚ ዝዛረበካ ዘሎ ንሱ እዩ። ኣኣምን ጎይታይ። ሃዋርያት ዘይገበርዎ ዝገበረ ሰብኣይ እዩ። ፍሉይ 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 ሰብኣይ። ኣንብብዎ ምዕራፍ 9 ወንጌል ዮሃንስ ገዛኹም ምስ ከድኩም። እዚ ግና ንምንታይ የምፅአዮ? እቲ ብስም የሱስ ምጥማቖም ኣብቲ እዋን እቲ ተሪር ዝኾነ ሕጊ ሽም የሱስ ክፅውዑ ሲ ካብዚ ኣፎም ተውፅኦሞ ዝግረፍሉ ዝስጎጉሉ ካብ ከተማ ዝወፅሉ ግዜ ስለ ዝነበረ ሓቂ እንተ ደኣ ድሒንክን ኮንክን ሲ ይብለና ኣሎ ጴጥሮስ ማለት እዩ። ብንስሓ ተመሊስክን እንተኾንክን ናይ ብሓቂ ብስም የሱስ ንሕድገት ሓጢኣት እንታይ ግበራ? ተጠመቓ። ተጠመቑ። ሕጂ እስኪ 3000 ዝኾኑ ተኣዚዞም ሽዑ ኣይደንቲፋይ ምስ ጎይታ ኢና፣ ምስ ጎይታ ኢና፣ ኣሚንናዮ ኢና፣ ንሱ እቲ መሲሕ እዩ ኢልና ኢና ኢሎም ወፂኦም ማለት እዩ። ብድሕሪኡ ስደት መፂኡ። ስለዚ ጥምቀት ብሓቂ ንየሱስ ንሱ ክርስቶስ ምዃኑ ኣሚንካ ሰዓቢ ናቱ ከም ዝኾንካ እተርእየሉ መገዲ እምበር እትድሕነሉ ካብ ሓጢኣትካ እትሕፀበሉ መገዲ ኣይኮነን። ልክዕ ከምቲ ኣብ ሉቃስ ምዕራፍ 18 ሓደ ሃብታም ሰብኣይ ናብ ጎይታ መፂኡ ናይ ዘላለም ህይወት ክረክብ እንታይ ይግበር ኢሉ ምስ ሓተቶ ኣብ መወዳእታ ዝርርቦም ዘለካ ሸጥካ ንድኻታት ሃብ እሞ ሰዓበኒ ኢልዎ። እቲ ሰብኣይ ግና በቲ ሕቶ ናይ ጎይታ ኣይተሓጎሰን። ዘለዎ ሓዲጉ ርእሱ ቀቢፁ ንኣምላኽ ሂቡ ክስዕብ ከቢድዎ። በዚ ምኽንያት ድማ ንድሕሪት ተመሊሱ። እቲ ሕቶ ብዛዕባ ሃብቱ ንድኻታት ምሃብን ዘይምሃብን ኣይኮነን። እንታይ ደኣ ብሓቂ ብንስሓ ተመሊሱ ህይወቱ ንኣምላኽ ክህብ ምድላዩን ሓቅነት ድልየቱ ንምፍላጥ ዝተሓተ ሕቶ እዩ። ብመሰረት መጽሓፍ ቅዱስ ሃብትኻ ንድኻታት ብምሃብ ሕድገት ሓጢኣት ከም ዘይርከብ ይነግረና እዩ። ልግሲ ግብረ ሰናይ ካብ ፍርዲ ናይ ሓጢኣት ኣየድሕነናን እዩ። ንስሓ ካብ ሓጢኣት ምምላስ እምነት ብበጃነት የሱስ ክርስቶስ እዩ ናብ ምድሓን ናብ ህይወት ዘብጽሓና። ጽቡቕ ግብርስ ውጽኢት ናይ ምድሓን ክኸውን እዩ ኣምላኽ ሰሪዑልና ዘሎ። ብገዛእ ርእሱ ጽቡቕ ግብሪ ግና ሕድገት ሓጢኣትን ርስቲ ምስ ቅዱሳንን ኣየውህበካን እዩ። ከምኡ ድማ ጥምቀት ማይ ብዘይ ሓቀኛ ጣዕሳን ንስሓን ካብ ሓጢኣትን ንስሓ ካብ ሓጢኣትን እምነት ብበጃነት የሱስ ክርስቶስን ጥምቀት ብዘይ እዚ ኮንቱ እዩ። ምድሓን ከም ብሓድሽ ኣብ መንግስቲ ኣምላኽ ምውላድ ዘምጽእ ግና ንስሓን እምነትን እዩ። እቲ ተስፋ ንኣኻትኩምን ንደቅኹምን ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽ ዝጽውዖም ዘበሉ እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ከኣ ክትቅበሉ ኢኹም ኢሉ ሃዋርያ ጴጥሮስ ክሰብኽ ከሎ፣ ንስሓን ሕድገት ሓጢኣትን ምድሓንን እዩ ዝሰብከሎም ነይሩ ማለት እዩ። ኣምላኽ ይመስገን። ኣብቲ ዝርዝር ናይዚ ጥቕሲ እዚ ኣይወዳእናን ኣለና። ኣብቲ ዝቕጽል ሕድገት ሓጢኣት ማለት እንታይ ማለት ምዃኑ ክንርኢ ኢና። ሕድገት ሓጢኣት ማለት እንታይ ማለት እዩ? ኣብዚ ክዛረብ ከሎ ከምኡ ኢሉ ኣሎ፣ ሕድገት ሓጢኣት ክትረኽቡ ኢኹም ኢሉ ኣሎ። መሊሱ እውን እግዚኣብሔር ዝጽውዖም ኢሉ ከኣ ኣሎ። ንምድሓን ንመን ከም ዝኾነ ኣብኡ ነጊሩና ኣሎ። ኣብቲ ዝመጽእ ክንቅጽሎ ኢና። ንሕጂ ግና ኣብዚ ከኣኽለናዮ። እግዚኣብሔር ይባርኽኩም። የሱስ።